በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቆርብ ይደሊ ሚጣ እታ ናይ ጽድቂ ሰባኺት እዚ ሓቀኛ ታሪክ ዝተፈፀመ ኣብ ሓዋሳ እዩ። ኣብዝ ሓለፈ ወርሒ ሓደ ክልተ ግዜ ናብ ሓዋሳ ንኣገልግሎት ከይደ ነይረ። ኩሉ ግዜ ናብ ሓዋሳ ኣብ ዝኸደሉ ግዜ ሓደ ኣገራሚ ዝኾነ ነገር ከይሰማዕኹ ኣይመለስን እዩ። ሓድሽ ነገር እዚ ናይ ምስማዓ ልሙድ ተርእዩ ይኽእሉ። ፍሉይ ነገር ምስማዕ ካብ መልማደይ ዝተላዓለ ሓድሽ ነገር ንክሰምዕ ኣዝዩ ይናፍቕ። ሕጂ ካብ ሓዋሳ 25 ደቂቕ ርሒቑ ኣብ ትርከብ ኣብ ሻሸመኒ እንዳኸድኩ እዩ እዚ ታሪክ እዚ ዝዘክረና። ናይ ሓዋሳ ቅዱስ ገብርኤል ገዳም መዋእለ ህፃናት ናይ መጀመርያ ደረጃ ቤት ትምህርቲ ኣለዎ። ኣብ ውሽጢ እዚ ቤት ትምህርቲ ኦርቶዶክሳውያን ኮኑ ናይ ካልኦት እምነት ተከልተልቲ ይመሃሩ እዩ። እቶም ህፃናት ሶኒ ንግሆ ኣብ ቤት ትምህርቲ ክራኸቡ ከለዉ ናይ ዕረፍቲ ግዜኦም ቀዳምን ሰንበትን ዝሓለፍዎ ቦታ ሓደ ብሓደ እንዳተበራርዩ ንመፅቶም ይዕልሉ። እቲ ሓደ ጌና ኣላሉ ከይወድአ እቲ ብፃዩ ናቱ ዕላል ይጅምር። እቲ ካልኡን ከምኡ ወትሩ ሶኒ ካብቲ ዝዕልልዎ ዘይቀየር ቁም ነገር ዘለዎ ዕላሎም ሓደ እምበኣር ኣነ ተማሊ ቆሪበ ዝብል ነበረ። ሓደ ከምኡ እንተ ኢሉ እቶም ካልኦቱን ምስኡ ኣሰብ ኣቢሎም ኣነ እውን ቆሪበ ዝብል ቅልጡፋት ናይ ኦርቶዶክሳውያን ህፃናት ድምፂ በብተራ ይስማዕ። ብዛዕባ ቁርባንን ዘይፈልጡ ካልኦት ነገራቱ ንምፍላጥ ይህንጠው ይነበሩ። ብዛዕባ ቅዱስ ቁርባን ዘይፈልጡ ካብ ዝነበሩ ህፃናት ሓደ ኣቢጌል ነበረት። ኣቢጌል ካብ ፕሮቴስታንት ስድራ ቤት ዝተረኽበት ብኣቦኣን ኣዲኣን ምርጫ ፕሮቴስታንት ዝኾነት ህፃን እያ። ወትሩ ሶኒ ኦርቶዶክሳውያን ብፆታ ኣብ ቤት ትምህርቲ ኣብ ዝራኸብሉ ግዜያት ኣብ ቤተ ክርስቲያን ከም ዝቆረቡ ኣብ ዝዛረብሉ ግዜ ንሳውን ከምቲ ናቶም ቆሪብ ኢላ ንክትዛረብ ሓረር ትብል ነበረት። ካብ ዕለታት ሓደ መዓልቲ ሓንቲ ህፃን ጓል ክላሳ ምስ ኣቦኣን ኣዲኣን ኣቐዲሳ ከም ዝቆረበት ኣብ ቤት ትምህርቲ ሰንበት ዝተምሃረቶ መዝሙር እንዳዘመረት ናይ ሰንበት ናይ ቅድስኖ ውዕሎ ብምንጋር ክተቕና ጀመረት። በዚ ግዜ ኣቢጌል ናይ ምቁራብ ድሌታ ኣዝዩ ልዑል ኮነ። ክሳዳ ናብ መሬት ኣድኒና የእንታ ንብኣት ቋፂሩ ብዘደንግፅ ኣረኣያ ናብ መሓዛኣ ቀሪባ ኢዳ ሒዛ በጃኺ በጃኺ ንኣይውን ኣቕርብኒ በጃኺ ኢላ ብምሳእል ለመነተ። መሓዛኣ ግን ንስኺ ምቁራብ ኣይትኽእልን ኢኺ በለተ። ንምንታይ በለተ ኣቢጌል መልሲ እንዳተፅበት። ንስኺ ኦርቶዶክስ ኣይኮንክን ምቁራብ ይደልየ በለት ድምፃ እንዳተቆራረፀ ክትነብእ እናደልየት። መሓዙታ ኩሎም ሰሓቁ። ድምፃ ኣቢላ ምቁራብ ይደልየ በለት ደጊማ ደጋጊሙ። ኩላቶም ኣብቲ ክላስ ዘለዎ ሰሓቁ። ኣቢጌል ኩላቶም ምስ ሰሓቁዋ ንባኣታ እንዳፍሰሰት ክትክበኪ ጀመረት።
ታ ናይ ዕለቱ መምህር በቲ ዝኾነ ነገር ኣሰንቢዳ እቲ ጉዳይ ክትሕድእ ፈተነት፣ ግን ኣይከኣለትን። ናይ ኣቢጌል ንብኣት ካብ ልቢ ዝነቐለ ስለ ዝነበረ ካብቲ ናቶም መምሃርታ ሰሓቕ ናታ ጎሊሆ ይስማዕ ነበር። መሓዙታ ምስሓቕ ገዲፎም ምእባድ ጀመሩ። ካብ ልቢ ዝፈልፈለ ናይ ሓንቲ ንእሽቶ ህፃን ብኽያት ናይ ብዙሓት ሰሓቕ ሰዕረት፣ ንኹላቶም ሓሳባቶም ተቆፃፀሩት። ካብቲ ሰሓቕ ዝፈልፈለ ኣፍ እቲ ንብኣት ዘፍሰሰ ዓይኒ ኣቢጌል በሊፁ ጎሊሁ ተረኽበ። ምቁራብ ይደልየ በለት ንብኣት እንዳፍሰሰት። እጂ ሰሓቕ የለን ኣጆኺ በቃ እናበሉ ክእብድዋ ጀሚሩ። እታ መምህራውን ከምኡ ክትእብዳ ጀመረት። ኣቢጌል ናብ ገዛኣ ካብቲኣቱ ጀሚራ ከም ውዳሴ ማርያም ሙሉእ መዓልቲ ክደጋግሞ ዝበኣለት ምቁራብ ይደልየ ኣቅርቡኒ ዝብል ነበረ። ወለዳ በቲ ዝኾነ ነገር ኣዝዮም ሰንቢዶም ኣለዉ። ኣቢጌል ትፃወት ዘላ መሲልዎም ከረሳስ እዋን ተፈተኑ። ንኣቢጌል ዘተሳእስአ መንፈስ ቅዱስ እዩ እሞ ትም ክትብል ኣይከኣለትን። ምቁራብ ይደልየ እንደበታ ጥራይ ዘይኮነስ ኣካላታ ብምሉእ በቲ ሰናይ ዝኾነ ድሌት ተቓን ይብሉ። ዓይና ንብኣት እንዳፍሰሰ ንኽትቆርብ ንወለዳ ለመነት። እዝናዕ ካልእ ነገር ምስማዕ ኣይደልየን፣ ኩሉ ኣፍ ክነቕርበኪ ኢና ዝብል ብስራት ክትስም ሓረድ በለት። እግራ ናብ ቤተ ክርስቲያን ክስጉማ ደልየት። ኣፍንጫ ናይ ጸሎት ናይ ምልጃ ጥዑም መኣዛ ዘለዎ ዕጣን ክሽትት፣ እዝና ናይ ሰማያውያን ቅዱሳን ኣገልግሎት ተምሳል ንልቢ ዝምስጥ የይፅምቲ ዘጠልል ጦም ዝማሪ ክትሰምዕ ድልየት። ምስ ቆረበት ማህዮት ክሳብ ትሰቲ ብእዳዋ ጌራ ከምቶም ህፃናት ዝነገርዎ ኣፋ ክትሽፍን ተመንየት። ክሳዳ ብዘይማእተም ምዃኑ ይፈራ። ግንባራ መስቀልን ምስላም ከናፍራ ስእላ ድህኖ ምስኣም ተመንዩ። ፀጉራ ብሻሽ ተሸፊና መንኩባ ምስቀላዊ ነፀላ ተሸፊና መዝሙር ክተፅን ኣፅኒዓ ክትዝምር ሰውኒ ድማ ክትመፅኸላ ምስ ብፆታ ክትዝምር ተመንየት። ኩለን ተንኣ ኦርቶዶክስ ክትከውን ተመንየት። ጎይታ ዝበልኦ ሓዋርያት ዘቀፃፀልዎ ናይ ሃይማኖት ሓዊ ኣብ ውሽጣ ከምበን ጀመረ። ደጊማ ደጋጊማ ክቆርብ ይደልየ ኦርቶዶክስ ምዃን ይደልየ በለት። እዚ ናይ ምጣ ልመና ቃል ጥራይ ዘይኮነስ ብንብኣት ዝተደገፈ ንጹህ ኣውያት እዩ። ዘረባ ጥራይ ዘይኮነስ ብንብኣት ዝተደገፈ ልመና እምበር ዝሩ ድምፂ ዘይኮነስ ከይተበተነ ናብ ሰማይ ዝኣረገ ልመና እዩ። ዝልመና ናብ ልኣሊ ናብ ሰማይ ወፅኡ ልዕል ኢሉ ኣብ ኣፍ ደገ ራማ ኳሕኳሕ። ናይ ምጣ ንብኣት ናብ መልኣክ ቅዱስ ገብርኤል ናብ ሰማይ ኣረገ። ናይ ምጣ ናይ ሰሙን ልማኑኣ ዘጨነቆም ወለዳ ሓደ ሰንበት ንሚጣ ሒዞማ ናብቲ ገዳም ቤት ትምህርቲ ሰንበት መፁ። ሚጣ ኣብቲ ሓጓስ ዝገብሮ ስኢና ኣላ። ልክ ከም ማሕዙታ ወለዳ ሒዞማ ናብ ቤተ ክርስቲያን ዝመፁ ሶኒ በፂሑ ኣብ ቤት ትምህርቲ ሰንበት ንማሕዙታ ዝኾነ ኩሉ ነገራት ክትነግሮም ተረበፀት። ወለዳ እቲ ዝኾነ ነገር ኩሉ ነቶም መምሃራ ንቤት ትምህርቲ ሰንበት ነገርዎ። በጃኹም
ሚጣ ክተቕርቡልና ደሊና ኢና በሉ። ሚጣውን ተቕብል ኣቢላ ክቆርብ ይደሊ ኣቕርቡን ይበጃኹም በለት። በቲ ጥዑም ኣንደበታ እቶም መምሃራን ግና ከም ሰብ ንምቑራብ ዘድሊ ቅድሚ ኩሉ ነገር ምምሃር ምእማን ከም ዝግባ ሓደ ሰብ እውን ንክቕበል ኣማን ኦርቶዶክስ ክኸውን ከም ዘለዎ ፀቢቖም ነገርዎ። ብግዜ ቅዱስ ቁርባኑን ዘይኣመነን ዘይተጠምቀን ኣብ ቤተ መቅደስ ክፀንሕ ከም ዘይክእል ነገርዎ። ሚጣውን ሽኦ መዓልተይ ከም ዘይተቆርብ ተረዳ። ኦርቶዶክስ እንተዘይኮይና ኣብቲ ገዳም ክትቆርብ ከም ዘይትኽእል ፈለጠት። ስለዚ ድምፃ ኣብ ኣቢላ ኦርቶዶክስ ከውን ይደልየ በለት። ወለዳ ሰንቢዶም ተጠማመድ። ኣብ ዝራርብኣ ዘሎ ቆራፅነት ኣዲኣን ኣቦኣን ክትገድፍ ካልኣይ ግዜ ክትሓስብ ትደልየ ይትመስለ። እቶም መምሃራን ነሚጣ ኣረጋጊኦም ምክትታሎም ቀፀሉ። ናይቲ ደብሪ ካህናቱን ነዚ ጉዳይ ስራሕ ኢሎም ተተሓዝዎ። ካብ ዕለታት ሓደ መዓልቲ በታ ዝተቀደሰት ዕለተ ሰንበት ከም ዝኾነ ወለዲ ኣቢጌል እቶም መምሃራን ብዝነገርዎም መሰረት ጌና ቅዳሴ ከጀመረ ብለይቲ ኣብቲ ናይቲ ገዳም ካንሸሎ ተረኺቦም ኣሎ። እቶም መምሃራን እንዳመርህዎም ናብቲ ክርስትና ዝቕበልሉ ናይ ጥምቀት ቦታ ከዱ። ድሕሪ ኣብኡ ምፅናሕ ካብኡ ወፂኦም ናብ ቤተ መቅደስ ኣተው። ኣቢጌሉን ምስኦም ነበረት። ብዝተማሃረቶ መሰረት ጫማኣ ኣውፅያ ተሳሊማ ናብ ውሽጢ ቤተ መቅደስ ኣተወት። ምስኣ ዘለውን ናብ ውሽጢ ናብ ቤተ መቅደስ ኣተ። ወለዳውን ናብ ቤተ መቅደስ ካብ ምእታው ኣይተኸልከሉ። ምስ ሚጣ ተተሓይዞም ናብ ውሽጢ ኣተ። ፃኡ ንኡሰ ክርስቲያን ተባሃለ። እቶም ዘይተጠመቁ ዘበሉ ክወፁ ጀመሩ። ወለዳ ግና ካብ ቤተ መቅደስ ኣይወፁ። ቅዳሴያን ቅዱስ ስግኡን ክቡር ደሙን ሒዞም ካብ ቅድስተ ቅዱሳን ብክብሪ ወፁ። ከም ዝተለምደ ብዙሓት ቆረብቲ ንክቕበሉ ተሰርዑ። ሚጣውን ምሶም ንክቆርቡ ዝተሰርዑ ኣብ ቅድሚት ንክብሪ ተሰርዐት። ኣብ መንጎ እቶም ተሰሪኦም ዝነበሩ ህፃናት ናይ ቤት ትምህርቲ ኣማሓዙት ብወለዶም ተዓጂቦም ቆርቡ ዝተሰርዑ ነበሩ። ሎሚ ግና ሚጣ ብሊፃቶም ብጥምቀት ተቐዲሳ ሚስጢር ሜሮን ከቢራ መንፈስ ቅዱስ ተቐቢላ ንፈለማ ግዜ ንክትቀበል ተዳልያ ኣላ። ማሓዙታ ግን ደጋጊሞም ብስጋ ወደሙ ከቢሮም ኣለው። ኣቢጌል ስጋ ወደሙ ተቐቢላ ብነፀላኣ ኣፋሸፊና ክትምለስ ከላ ማይ ህይወት ሓዋ ተቐቢላ ከዓ ሰትየት ንለባ ሓጎስ መልኣ። ክልተ ነዋሕት ሰባት ደድሕሪያ ተኸቲሎም ተጠሚቖም ቆሪቦም ኣፍሖም ሒዞም ንሳ ቀቅድሚት እንዳኸደት ንሳቶም ይኽተልዋ ነበሩ። ኣቦኣን ኣዳን እዮም ንሳ ብፅንዓታ ንበዓላ ቆይባ ንወለዳ ከም ዝቆርቡ ገበረት። ንሳ ንበዓላ ተጠሚቓ ንወለዳ ከም ዝጥመቁ ገበረት። በቲ ናይ ውሽጣ ዝነበረ ልባዊ ድሌት ንወለዳ ከም ዝኣምኑ ገበረት። እንሆ ብጓሎም ተሰቢኾም ምስ ጓሎም ብስጋው ደሞ ከበሩ። ኣብ ምድርን ኣብ ሰማይን ደስታ ኮነ። ኣቢጌል ናብ ቤት ትምህርቲ ተኸደሉ ግዜ ኣዝዩ ናፈቓ። እቲ ኩሉ ዝተፈፀመ ነገራት
ብተርኣ ነቶም ብፆታ ክተዘንተሎም ተረበፀት ሰንበት ነውሓታ ሶኒ ናብ ቤት ትምህርቲ ከይዳ እንታይ ኢላ ከም ትነግሮም ቤን ከም ተጀምረሎም ክትሓስብ ሓደረት መቼም ዘይወግህ የለን ወግሀ ሶኒ ድማ ደበኽ በለት ገና ናብቲ ክላስ ኣትዮም ኮፍ ከይበሉ እናሃልኩም ትማሊ ሰንበት ብተርኣ ንማሓዙታ ክተተሓራርፎም ጀመረት ናብ ሰንበት ዘወግህ ለይቲ ፀዓዳ ክዳን ተኸዲነ ፀዓዳ ነፀላ ለቢሴ ምስ ኣቦይን ኣደይን ናብ ቤተ ክርስቲያን ከድና ሽኡ ኢላ ኩሉቲ ዝተፈፀመ ድንቂ ነገር ነገረቱ ተማሊ ዝዛረቡ ዝነበሩ ናይ ኩላቶም ኣፍ ተኣፅዩ ብኣንጻሩ ናታ ኩለንተና ኣፍ ክኸውን ከሎ ይገርም እዩ እቶም ተማሊ ኣፎም ንምዝራብ ዘይዕርፉ ዝነበሩ ናይ ብፆት ኣፍ ትንበለ ኩሎም እቲ ዝኾነ ነገራት ገሪምዎም ይሰምዕዎ ኣሎ ሓደ እኳ ኣብ መንጎ ጣልቃ ዝኣቱ የለ እናሃልኩም ኣነ ውን ምስቶም ህፃናት ተሰሪአ እናበለት ብተርኣ ነቶም ብፆታ ኣቕንዕቶም ኣቤት ትዕድልቲ ኣቤት ሕሬት ኣቤት ምርጫ እግዚኣብሔር ክመርፅ እንከሉ ከምዚ እዩ ደስ ብል ርት ደስ ብል ምርጫ መቸም እግዚኣብሔር ብጥበቡ ከም ዝመረፃ ናብ ሂወት ከም ዝፀውዓ ምስ ቤተሰባ ፈጣሪ ፀጉ ይብዝሓሉ ብፍፅምቲ ኦርቶዶክስ ተዋህዶ ሃይማኖት የፅና እዩ ፀሓፊ ዲያቆን ህሊና በለጠ ተርጓሚ ዲያቆን ኤፍሬም ሃየለ ስብሓት ለእግዚኣብሔር ወለወላዲት ድንግል ወለመስቀሉ ክቡር አሜን።